በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይሆን። ህዝበ ክርስቲያን ከመይ ውዒልኩም ከመይ ኣለኹም? ኣነ እግዚአብሔር ይመስገን ክብሪ ይስፋሕ መድኃኔ ዓለም ኣቦይ ልዑል እግዚአብሔር ኣምላኽና ክሳብ ሰዓት እዚኣ እትጸንሕ እስትንፋስ ዓዲሉ ብጸጋን ብጥዕናን ስለ ዝዓቀበናን ዘጽንሐናን ክብርን ምስጋናን ኣምልኮን ውዳሴን ዘላለም ንዑ ይኹኖ። ከምኡውን ነታረረተ ህሊና ቅድስተ ቅዱሳን ንጽህተ ንጽሓን ወላዲተ ኣምላክ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣደይ ወዳ ብዝሃባ ክብርን ምስጋናን ውዳሴን ይብጽሓያ። ከምኡውን ንኹሎም ቅዱሳን እግዚአብሔር ኣምላኽና ብዝሃቦም ክብሪ ብዝሃቦም ቃል ኪዳን ከከም ማዓርጎም ክብርን ምስጋናን ዘላለም ንዖም ይኹን አሜን። ቅዱስ ሚካኤለይ መልአከ ምህረት መንፈሳዊ ግጥሚ። ቅዱስ ሚካኤለይ ልሳን ኩነኒ። ቅዱስ ሚካኤለይ መልአከ ምህረት ሚካኤለይ መልክዑ ግሩም ማዕሪዕረ ጥዑም ይውል ስምካ ሚካኤለይ ካብ ኩሉ ዝመቀረ ግርማ መጎስካ ዘደንቕ እዩ ንኹሉ ዘንቃዕረረ ገጽ ገጽካ እንክንጥምት ጸላኢ ሰናይ ከይዱ ተባረረ ገጽ ገጽካ እንክንጥምት ጸላኢ ሰናይ ከይዱ ተባረረ ሚካኤለይ ግሩም በዓል ወርቂ መስቀል ሰኣሊ ናይ ምሕረት በዓል ዓብይ ሳህል ትምክሕቲ ቅዱሳን ሓዋ ንቅድስቲ ድንግል ናይ ክርስቶስ ሰምራ ፍቁር ዓርኪ ኣባ ሳሙኤል ናይ ክርስቶስ ሰምራ ፍቁር ዓርኪ ኣባ ሳሙኤል ንዓና ዝሃበና ጎይታ እንታይና እሞ ክንብል እንትርፎ ብሓጎስ በደስታ ልብና ክዘልል ኣብቲ ደብረ ዳሞ እውን ጸድፊ ዝኾንካዮም ሞገስ ኣብ ሰማይ ካብ ሰማይ ልኢኹካ ካብ ላዕሊ ክርስቶስ ሰይፍኻ መላሕካ ከይፍትኖም እትርጉም ዲያብሎስ ሰይፍካ መላሕካ ከይፍትኖም እትርጉም ዲያብሎስ ንሰይጣን ኣውዲቕካ ኣቐዲምካ ተረኸብካ ናይ እግዚአብሔር ሓይሊ ስለ ዘሎ ምሳኻ ኣብ ክንዳና ትጽሊ ኣብ ቅድሚ ኣምላኽካ ንሕና ድማ ነመስግነካ ሚካኤለይ እንዳበልና ስለ ዝኾንካልና ወሃቤ ድሕነት ካብ ኣምላኽና ስለ ዝኾንካልና ወሃቤ ድሕነት ካብ ልዑል ኣምላኽና ክንደይ ድየ ዝሕጐስ ቅዱስ ሚካኤለይ ብድርኡ ልቦናይ ዝሕጐስ ክዘጋጀ ብኽብሪ ክዝምረሉ ንዕኡ ሚካኤል ስምከ ልዑል እናበልኩ ክዝምር ኣብ ቅድሚኡ ስምካ ወሃቢ ሰላም እዩ ንዝፈትወካ መሪር ግን ንጸላእዩ ስምካ ወሃቢ ሰላም እዩ ንዝፈትወካ መሪር ግን ንጸላእዩ መንዩ ናይ እግዚአብሔር መማኸሪ ዝረአየን ተራእየ ፍጹም ዘይኽሪ ኣብ የማን ወዲ ሰብ ኮይኑ ሓብሒቡ ዘዐሪ ናይ ሞት ደብዳቤ ናብ ናይ ህይወት ቀያሪ መንዩ እዚ ለዋሕ መልአኽ ናይ ወዲ ሰብ ክብሪ ቅዱስ ሚካኤለይ እዩኮ ወሃቢ ሰላም ንኹሉ ብፍቕሪ ቅዱስ ሚካኤለይ እዩኮ ወሃቢ ሰላም ንኹሉ ብፍቕሪ ናይ ሰሱና ተራዳኢ ካብ ኩሉ ጭንቀታ ብዘይ ወዓለቶ ከሲሶም ክሕልፉ ህይወታ ንሳግን ትጽሊ ነበረት ንባዓታ እንዳፍሰሰት ኣምላከ ሰማይን ምድርን ፍረድ እንዳበለት ቅዱስ ሚካኤለይ ግን ኮይኑዋዩ ወሕስ ህይወት ቅዱስ ሚካኤለይ ኮይኑዋዩ ወሕስ ህይወት የኣምንየ ኣነ እውን ከም ተድሕነኒ ካብ ኩሉ መስሓቲ ነትርጉም ትዕቢተኛ ስላሴ ዘውረድዎ ነታሕቲ ንዓይ እውን ከየጥፍኣኒ ከየውርደኒ ናብ ሲኦል ኩነኒ ቅዱስ ሚካኤለይ ወሕስ ናተይ ደጐል ኩነኒ ቅዱስ ሚካኤለይ ወሕስ ናተይ ደጐል ቅዱስ ሚካኤለይ ግሩም ሊቀ መላእክቲ ኣብ ትኽብር በዓልካ እንታይ ይሐሸካ ንገረና እስቲ ከነዳሉ ኢና ሚካኤለይ ጻዕዳ ሽምዓ መብራህቲ ጻዕዳ ዕንበባውን ከነዳልወልካ ኢና ምስ ለምለም ሰቲ ንሳይ ዓቕምና እሞ ተቐበለልና ከም ናይ ኣቤል መስዋዕቲ ንሳይ ዓቕምና እሞ ተቐበለልና ከም ናይ ኣቤል መስዋዕቲ ቅዱስ ሚካኤለይ ለዋሕ ዓርኪ መርዓዊ ናይ መላእኽቲ ንጉስ ናይ ቅዱሳን ሓላዊ ሓው ድንግል ማርያመይ ብኹሉ ተፈታዊ ሓዋ ንድንግል ማርያመይ ብኹሉ ተፈታዊ ናይ ጎይታ ኣማኻሪ እሙን ኣገልጋሊ
ندنجلي صواري كوينو كند كلو تخلي كاب حاتيات عليو ناب قويتا زلالي فقري حلقتو كاب كلو كفؤ زفلي فقري حلقتو كاب كلو كفؤ زفلي أياري تاريخ نخلو زحقس ردائي مندبان بفقري زدبس نخلو زلأخ خونم مقسم بسيفو زحلوهم كاب كلو تلايهم بسيفو زحلوهم كاب كلو تلايهم قدس ميكائيلي وحسان نفسي أبت جزي حاجوسي تخونني مقسي أب كلو تجمي تخونني لجفي أنس أنت يعلني فقر خمبر بزح لي أنس أنت يعلني ميكائيلي فقر خمبر بزح لي قدس ميكائيلي ملأك مهرت بعل ورقي مسكل زناتو لوهات حوس ليانا وللاي أبو بزحت كبريو كبر لك ملائكت مدحني عركي كتكونني إلو زهابو شمت مدحني عركي كتكونني إلو زهابو شمت بورق عويت إما أدوناي زمل مغس أب كنفوز إيروا زن بلبل بحقس قرميو قرم عركي قدس جيورجيسي قدس ميكائيلي كبل لبي ملأني حقس قدس ميكائيلي كبل لبي زملأني بحقس نأفوميا ردائي كاب كلو جنكتا نتي صلائي رقم بسيفخا زود كلا نبايتا ميكائيلي ردأني اندابلت تسوع بعوتا أفوميا قدست بأخا تحقيسا وريدوا إفويتا أفوميا قدستي بأخا تحقيسا وريدوا إفويتا كاب كلو تبالعي تخلا خلاي تأزازي ملأخ حراي بهلاي كل جزء أب كلمة نغرتا دو بهلاي ويتا فتيو زجبرا لعلو كلو نتهلاي ديابلس كدفعو نقلقلو كلكم زسأجمكم ميكائيلي بلو كلكم جبرلنا حيله بويو ويتا بعلو كلكم زسأجمكم ميكائيلي بلو كلكم جبرلنا حيله بويو ويتا بعلو قدس ميكائيلي قرم حبي كل فترة كاب سيول جفيفكا كتدحن آلاف نفسات مركب كوينكا التشاجر بحري نائسات دمسخا سميعن بحاقوس الزلا نفسات حتان بهانك أوتا زصبيخا برهرهيخا كتدحنن قدس ميكائيلي روروه ملأخ زمسلكا يلن قدس ميكائيلي روروه ملأك زمسلكا يلن قدس ميكائيلي ملأك مهرت آمين زودق يزنت أبي بأف قدسان تقوان ملائكة تارملي سلا كل نجار إكتابير مسكن آمين وسوات لإكتابير ولا ولادي تودنجل ولا مسكالو كبر زودق يزنت أبي بأف قدسان تقوان ملائكة تارملي بدقامي آمين بركة صلوة ناي قدس ميكائيل أبوي مسكلاتنا حزب كريستيان يخون آمين